ኣጋጣሚ ቅድሚ 2 ወርሒ ገለ ኸውን፣ I think so ማለት እዩ፣ ኣብ ፌብሩዋሪ ገለ እዩ ነይሩ እቲ ግዜ። ሕጂ ሓንቲ ጓል እያ፣ ቤንጠ እያ፣ ተደይተጋጊ ከማን ጓል ሓማሴን እያ። ነቲኦም ትግራይ ትዕወት ኢልኩም ትርብሹ ዘለኹም ገለ ኢላ ትነቕፎም እያ። ሕጂ መን ወፂኡ ይዛረባ ነይሩ መሲልካ? ኣረጋይ ሓጎስ ወፂኡ ቪድዮ ገይሩ ይዛረባ ነይሩ። ሕጂ ከምዚ ከምዚ ገለ ኢሉ ተቃዊምዋ። ንምንታይ ከምዚ ትብሊ ገለ ኢልዋ። ንዓስ ገኒሕዋ ማለት እዩ። ንጆን ብላክ ዝተዛረቦ ሰብ ሰሚዐ ይፈልጥኒ። ኣነ ኣብ ኣስመራ ተወሊደ ዓብየ። ደቂ ገዛውቲ ኣለውኒ ካብ ዝተፈላለየ፣ ብጣዕሚ እየ ደፍቅሮም፣ ብጣዕሚ እየ ደኽብሮም። ቤተሰብ እየ ኣለውኒ ገለ። ወላ ሓንቲ ምስ ዝኾነ ሰብ ፅልእ እምባእስን የብለይን ንዓይ። ግን ከም ሰብ ሓደ ኣተሓሳስባ ኣሎ ትሓስቦ እስኻ ከም ሰብ። ሕጂ ንኣብነት ንዓይ ነቦይ ነደይ ነባሓጎይ ንቤተሰበይ ከምዚ ሕማቕ ነገር ኣነዋሪ ዘረባታት እንዳተዛረበ ከሎ ኣረጋይ ሓጎስ እቲኣ ጓል ወላ ሓንቲ ተዛረበት። ባንዴራ ናይ ትግራይ ጌርኩም ንትግራይ ተጨፍጭፍዎም ኣለኹም፣ ንስኹም ስነ ስርዓት ክትገብሩ ኣለኩም ኢላ ተዛሪባ። መሊሶምላ ገለ፣ ንዓ መሊሶምላ እዮም። ንጆን ብላክ ተዛሪቦም ኣይፈልጡን እዮም። ኣነ ንዑ ክዛረብዎ ገለ ደልየ ኣይኮንኩን። ግን እንታይ ኣሎ፣ እቲኦም ኣብዚ ኣክቲቪስት ዝውዕሉ ንሕና እውን ንውዕል ኣለና። ንዓና እንታይ እዮም ዝብሉና ሕጂ? ሕጂ ብቐዳማይ እስኹም ደኣ ከምዚ ከምዚ ኢኹም ትእከቡ ገለ ይብሉኻ። ንሓንቲ ንሕና ኤጌንስት ኮይንና ይፈልጥ ወይ ሕማቕ ጎስጒስና ኣይፈልጥን ኢና። ኣይንደልን ኢና ከማን ንሰብ ከማን ከነልዕሎ ኣይንደልን ኢና። ንስኻ ኢኻ ጆን ገለ ኢልካ ኣልዒልካዮ እምበር ኣነ ከም ባሊቃ ከም ታኒካ ዝሓስቦም ንብምልኦም ብምልኦም ተኣኪቦም ንዓይ ወላ ሓንቲ እዮም፣ ወላ ሓንቲ ግድሽን እዮም፣ ጓሓፋት እዮም ከዓ ንዓይ። ግን ከመይ ክኸውን ዘለዎ? እዚ ዲኸ ናይ ብሓቂ እቲ ኢድና ንዓና? ህዝባዊ ግንባር ማለት ካብ ኤቭሪ ገዛ ካብ ፋሚሊታት ክንደይ ከይዱ ነቲ ናፅነት ኣምፂዎ ዝኾነ ሰብ እዩ ዝምስክሮን ዝፈልጦን ሓቂ። ሕጂ በዓል ጆን ብላክ ገለ ኣብ ስደት ኣብ ዌልፌር ናይ ሆላንድ ገለ እንዳተቐበልካ ኣብ ፈቐዶ ጀርመን ዲኻ ተጓሓሒፍካ እንዳለመንካ እንዳተቐመጥካ ኣስመራ ክትድብደብ ከላ ተጣቕዕ ገለገለ ተኾንካ ትግራይ ትዕወት ተይልካ ንዓይ እንታይ ኢኻ ትገብረኒ ዘለኻ መሲልካ? ኤነሚ ኢኻ ትልውጠኒ። ሕጂ እንታይ እዮም ፀላኢ ንሕና ሲ ንዖም ፀላእቶም ንክንከውን ሲ እንታይ እዮም ዝገብሩና ዘለዉ? ይጎስጉሱና ነይሮም ማለት እዩ። እቲ ዝዛረብዎ እቶም ኩሉ ግዜ ዝጉስጉስዎ ማለት እዩ። ሕጂ ሓደ ሰብ ገለ ከይከውን ሸለል ምስ በልናዮ ብዙሓት እዮም፣ ብዙሓት እዮም ንዖም ዝድግፍዎም ከዓ በቃ ክንደይ ኢልካ ክትጥብጥቦም ዝቃወሞም ሰብ የለን። የለን ተበልካ ይሓይሽ። ኣነ ኣፍ ልበይ ነፊሐ ዝዛረብ ክሕሱ ይደለን እየ፣ ሓሲኻ ኣይፈልጥን እየ። ሕጂ ሲ ንዖም ክንምልሰሎም ገለ ግዜ የብልናን ንዓና መጀመርያ። ግን ንሕና ሲ እንታይ እዩ ግደና? ንሕና ንሕና ሲ እንታይ ኢና ክንገብር ዘለና? እወ፣ ቴንክ ዩ ዮብ ሓወይ። እንታይ መሲልካ፣ ናይ ኣገድሱና እዮም ማለተይ ሲ፣ እሶም ሓደ ንዓ ሰበይ ኢልካ ወይ ናተይ ዜጋ ኢልካ እንዳረኣኻዮ ትም ኢሉ ገደል እንዳኣተወ እያ ከጠፍእ ኣለኻ ምባል ናይ ግድን ክትብሎ ኣለካ ኮይኑ ይስምዓኒ። ሕጂ እንታይ እዩ ንስለም እቲ ጠንቂ እንታይ ይመስለካ? እቲ ናቶም ሚሞሪ እቲ ተሓሳስብኦም በቃ ብኮሎግዛይ ጥራይ ስለ ዝሓስቡ ማለት እዩ። ሕጂ እቶም ኣክቲቪስት ዝብሉ እቶም ከምኡ ዝብሉ ዘለዉ ብኣ ጥራይ እዮም ዝሓስቡ፣ ካልእ ጉዳዮም ኣይኮነን። ሕጂ ከምዚ ጌርካ ከዓ ሃገር ኣይስራሕን እዩ። ንሕና በቃ ኔሽን ኢና፣ ንሕና ሃገር ኢና፣ ንሕና ትግርኛ ኢና፣ ኣስፊሕና ኢና ንሓስብ። ኩሉ ካብ ጫፍ ንጫፍ ዓዲ ኢና ናህና ንብሎ፣ ኩሉ ከዓ ሓውና ኢና ንብሎ። ሕጂ እታ ጓል ስለ ግብራ፣ እቲ ግብራ ክንቀፍ ስለ ዘለዎ ጥራይ ዘይኮነት ሓማሰነይ ስለ ዝኾነ ከየፀልዎ። ካብኡ ከምዚ ዝብለካ ዘለኹ ከም ምሉእ ሰብ ህዝቢ ምሉእ ኣኪበ ክንድዶም እየ ዝበለ ዕምባባ እንድሕር ሂቦም ብኡ እንታይ ክትመሃር ትኽእል ማለት እዩ? በቃ እዚ ከዓ ኣይርብሕን እዩ፣ ከጥፍኣና እዩ፣ ከጠፍኡ ይኹም ኢና ንብሎም ዘሎ። ኣብዮም በቃ ኖ ንሕና ከምዚ ኢና ገለ እዮም ዝብሉ። ሕጂ ኮይኑ ተሪፉ ከም ዝበልኩኻ 2009 ኣብኡ ኣብቲ ዓዲ ቀይሕ ዝነበረ ሩባሩባ ሓዳስ ዝበሃል ኣብ ሳሆ ድዮም ገለ በቃ ንሕና ቤሉል ወሲድና ክንከይድ ኢና ገለ መለ ኢሎም። እቲ ህዝቢ ከዓ ራእዮ ማለት ህዝቢ እዮም፣ ህዝብና እዮም። በቃ ከምዚ ግደፉ ግደፉ ተባሂሎም ኣብዮም በቃ ንግሆ ምድሪ ኣብቲ ርባ ገይሩ ብሓደ ንግሆ ወዲእዎም ማለት እዩ። ሕጂ እዚኦም ህዝቢ እዚኦም እዚኦም ኣሕዋትና ግደፉ ብዓድና ንሕሰብ ብሃገርና ንሕሰብ። ንሕና እዚ ኣብ ባድመ ተሰዊእና፣ ኣብ ጸሮና ተሰዊእና፣ ኣብ ዘላምበሳ ተሰዊእና፣ ንመን ክንከላኸል ኢና? ንኩሉና ንኩልና እንታይ እዩ ብኡ ጥራይ ዝሕስበኩም ዘሎ? ፖለቲካ ማለት ከዓ በቃ ምስ ሰብ ሓቢርካ ምስራሕ ማለት እዩ። በዚ እንድሕር ዘይትሓስቡ ኮይንኩም በቃ ምገደልካያ ንብሎም ኣለና ማለት እዩ። ነዚ ከዓ በቃ ከም ዝብለካ ፀላእቲ እዮም ካብ መሰረቱ ካብ ፀላእቲ ድምንጩ ትኸሙ እቲ ናይ ምፍልላይ። ምክንያቱ ሓይልካ ክውሕድ ተደሊኻ ትፈልዮም ኣለካ። ሓይሊ ናይ ሰብ ኣውሒድካ ክትገዝኦ ደሊኻ ትፈልዮም ነቶም ሰባት፣ ሽዑ ዓቕምካ ይኾኑልካ ወይ ከተጥቅዖም ቀሊል ይኾኑልካ ማለት እዩ። ስለዚ ነዚኣ ሒዞም ኣንፀባርቑ ኣለዉ። እዞም ኦታና ድዮም ገለ ዝበሃሉ ኣለዉ፣ ናይ ዓለም ለኻዊ ትግረ ተጋሩ። በቃ ኩሎም ኣብኡ ዘለዉ ደቂ ኣከለ ጉዛይ እዮም። ኩሎም ኣብኡ ዘለዉ ብሃገርና ኤርትራ ዘይሓልሙ። እንታይ ሃገር ኤርትራ? What is ዜግነት እዚ? ገለ በቃ ዲሂውማናይዝ ዝገብሩ ሕሉፍ ሓሊፎም ኣዴታት ኤርትራ ገለ ኢሎም ፀርፍዎን ማለት እዩ። ሕጂ ተፈቲኑ እዩ ማለት እዩ። ባሕሪ ሒዝካ ገለ ንሕና ተጋሩ ኢና፣ ንሕና ካብ ቀደምና ዓጋመ ኢና። ስለምንታይ ኣብኡ ከለኹም ኤርትራውያን ኮይንኩም ነቶም ካልኦት ተፍቅሩ ይከኣል እንዲ ተፍቅር ኖርማል ይከባበር ተኽብሮም ሽግር የለን። ናይ ግድን ዲኻ ፀላእቲ ትደሊ? ናይ ግድን ዲኻ ፀላኢ ሓሪኻ እዚ እዩ ፀላኢኻ እዚ እዩ ቀታሊኻ ኢልካሲ ከምዚ ዝግበር ከምዚ ድዩ ፖለቲካ ስራሕ? ኣይኮነን። ንሕና ከም ሓቂ ድሕሪ ሓማሴን ዝቐትልዎም ኣለዉ ኮይኖም ንሕና ፀላእቲ ተጋሩ ዲና መሰረቱ። ተጋሩ ዓድና መፂኦም እዮም ዝሰርሑ ነይሮም ማለት ሕማቕ ዘመኖም ደርቂ መፅእ ከሎ ዓድና መፂኦም ይሰርሑ ነይሮም። ዓውዲ ድዩ ግራቶም ግራት ሓርሱ ነይሮም። ገሊኦም ሰረ ዘምሰልና እዮም ኣምሲልና ቃል ኪዳን ሂብና ደመርዓናዮም ኣሎ። ሕጂ ተመሊስካ ንዖ እዚኦም እዮም ፀላእትኩም እዚኦም ዝቐትልኩም ዘለዉ። ኣበይ ዲኻ ኣበይ ስታስቲክስ ኣሎ? ኣበይ ኣሎ? ኣበይ ሕጂ እንታይ ድዩ መሲልካ? በቃ ዲሂውማናይዝ ክገብርዎ ስለ ዘለዎም ሕጂ እቲ ቃልሶም ሲ ምስቲ ስርዓት ወይ ምስቲ መንግስቲ ወይ ምስቲ ፖሊሲ ዘይኮነ ምስ ሕብረተሰብ እዩ። ምስ ሕብረተሰብ ዝቃለስካ በቃ ምስ መንደቕ ጋጨሎ እዩ ኢለ መደምደምታ ክገብረላ ዝፈቱ። ኦኬ፣ ሕጂ ኣብዚኣ ፅቡቕ ዘረባ ኣምፂኻ ፀኒሕኻ፣ ኦታና ገለ ዝበሃሉ ክትብለን ፀኒሕካ፣ ብዙሓት ኣለዉ ኢልካኒ። ነቲኣ ንባሕሪ ሒዞም ገለ ክፍንጨሉ ሓስቡ ኣለዉ ትብለኒ ኣለኻ። ከምዛ ኣዘራርባኻ ማለት እዩ። ንገለ ተወሰነ ሕብረተሰብ ከዓ ናቶም ውድብ ገይሮም ሲንቀሳቀሱ ኣለዉ ትብለኒ ኣለኻ። ግን ኣብዚ ኣነ ሲ ንዓይ ብቀረባ ቤተሰበይ ኣዝማደይ ደቂ ገዛውተይ ገለ ኣብዚ ብምሉእ ኤርትራ እንድዮም ተሰዊኦም። እዚ ኩሉ ፋሚሊ ናትና ኣብ ጾሮና ድዩ ኣብ ሰንዓፈ ድዩ ገለ ኣብ ኩሉ ከዓ ተሰዊኡ እቲ ሕብረተሰብ። ናይ መን እዩ ሕጂ እንዳ መን መሬት ኢሎም ክወስድዎ ማለት እዮም? እቲኦም ተጋሩስ እንዳ መን ኢሎም እዮም ክወስድዎ? ኖ፣ እሶም ተጋሩ ክነግረካ፣ እሶም ተጋሩ እንተሒዝካሎም እዚኣ እወ፣ ኣነ ተረዲእካ። እዚኣ ብለካ ኣለዎ። ሓደ ዓመትን ፈረቓን ኬር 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 ኢልካ ስሓቐላይ ዝመፀካ። በቃ ሕምባሻ ሕምባሻ እንዳ ዓባዮም ገይሮሞ ሲ ቆሪፅና ካብዚ ጌርና ጨልፊፍና ክንከይድ ኢና ገለ መለ ይብሉ። ከመይ እዮም ዝሓስቡ ዘለዉ? እዚ ሕብረተሰቦም ኣይድንግፀሉን ድዮም? እዚ ሕብረተሰብ፣ እዚ ምስኪን ሕብረተሰቦም እቲ ዘሎ ትግርኛ ድዩ ዋላ ካልእ ድዩ ሲ ብኡ ዘይሓስቡ፣ ብኩሉ ብትግርኛ ዘይሓስቡ ንመን ከመይ ማለት እዮም? ከመይ ገይሮም እዮም ከካውንዎ ዝሓስቡ ዘለኹም ገይሮም? በቃ ጎነፅ ተጠቂምና ገለ መለ እንደገና ጥፍኣት ማለት እዩ። ሕጂ ናይ ተጋሩ ዋላ ሓንቲ ዘዛርብ የብልናን ማለት እዩ። ሂብካዮም ዋላ ሓንቲ ይወስድዎ። ግን ናይ ብሓቂ ድዮም ከ ምስኦም ሓቢሮም ክነብሩ? ናይ ብሓቂ ዲ ከ ባሕሪ ሂቦሞም ገለ መለሲ ባዕሎም ተሰዊኦም ገለ ከውሕስሎም ሓሳብ ኣይኮነን። በቃ ፖለቲካ እዮም ሰርሕሎም። እሶም ፖለቲካ ሰርሕሎም፣ እቲኦም ፖለቲካ ሰርሕሎም። ሕጂ ዘይከውን ኮይንዎም እምበር በቃ ኖርማል ምስኦም ኮይኖም ምስ ፖለቲካ ክሰርሑ ክእሉ እዮም። ንምንታይ ፀላኢ ደለዩ? እንታይ ኣድለየ ፀላኢ? ባዕልኻ ንዓ ወጢጥካ ሓደ ሰብ ኣብዚ ወፂኡ ሰብ ዝፀርፍ የለን። ሓደ ሰብ ኣብዚ ወፂኡ ህዝቢ ዝፀርፍ የለን። ህዝቢ በቃ ስጋዕ ክንዲ እዚ ኢዶም ድሕሪ ተዋጣዋጡ ኮይኖም በቃ ብሓደ ንግሆ ኢኻ ትገብሮም ማለት እዩ።